سلام أملاها مسكولكم يكون مهرة أفاب تمارين بحال لومي قصالي تاتالي يابز جمرنايو بزعبة مسارتاوي تمرتي كريستنا أب بزعبة صلوت تنكفنايو رأستي نقصلالو غيزي كم فقاد أملاخ لوميون أتي قويتا يسوس كريستوس بزعبة ناعلة تنجيرانا كنصلي كم زقبانان كم أودما نزبدلونا يقرأ كم نبل بدلنا يقرأ كبلنا زبلا كلتا حسابات كنري فتنينا كتكاتلو بفقر أملاخ قدماكم قدمينا بتي تمرتي مخدنا هتصار صلوات بحوار كنصلينا እግዚአብሔር አምላክና ነመስግናለና ስለዚህ ጊዜ እዚ ተመስገን ስለ ምህረትካ ስለ ሓላውኻ ኩሉ ተመስገን አበቦት ኮይኖም ዝከታተሉ ኣሕዋተይ ብስምካ ይባርኾም ኣለኹ እዚ ቃልካ ዝቕበል ዘበለ ኩሉ ናይ ቃልካ በረኸት ክረኽቡ ብናይ ቃልካ ሓይሊ ክትበጽሑ ናይ ቃልካ መንፈስ ብርሃን ይህብ እሞ ብኢየሱስ ስም ብርሃን ክትህብ ጎይታ ኢየሱስ ስም ንጸልይ ኣለና ስለትገብሮ ድማ ነመስግን እዚ ጊዜና ኩሉን መንፈስ ካሕሊፍና ንህብ ጎይታ በኢየሱስ ክርስቶስ ስም አሜን። ኣብቲ ዝሓለፈ ትምህርትና ብዛዕባ መንግስቲ ኣምላኽ ክንጽሊ ከም ዝግባአና ከምኡ ድማ ብዛዕባ ፍቃድ ኣምላኽ ክንጽሊ ከም ዝግባአና ሪኢና ነርና ካብኡ ብምቕጻል ጎይታ ኢየሱስ ክርስቶስ ጸሎት ነቲ ዘልየና ነገራት ንቕበለሉ ቦታ ከም ዝኾነ ይምህር ክንጽሊ ከለና ኣብ ጸሎትና ብዛዕባ ናይ ዕለት እንጌራና ክህበና ክንጽሊ ከም ዝግባአና ኢየሱስ ይምህር ኣብዚ ቅድሚ ናብቲ ቀንዲ ሓሳብ ምእታውና ኢየሱስ ክርስቶስ ኣቐዲሙ እግዚአብሔር ኣቦ ኢሉ ገሊጽዎ እዩ ከም ኣቦ ንቤቱ ዘድሊ ኩሉ ምሉእ ዝገብር ኣምላኽ ከምኡ ድማ ከም ውሉድ ዘልየና ኩሉ ካብኡ ከም ንጽበይ እዚ መንፈስ ክህልወና ኢሉ ኢየሱስ ገና ክጅምር ከሎ ኣብ ሰማያት ትነብር ኣቦና ብዝብል ሓሳብ ክንጽሊ ዝገብር ካብኡ ብምቕጻል እቲ ሓሳብና እቲ ጸሎትና ብዛዕባ እንጌራ ብዛዕባ ከብዲ ብዛዕባ ንምድራዊ ወይ ድማ ጊዜያዊ ዝኾነ ነገራት ብኡ ምጅማር ከይኮነስ ብዛዕባ መንግስቲ ኣምላኽ እቲ ቅድም ዝግብኦ መንግስቲ ኣምላኽ ከም ዝኾነ መንግስትኻ ትምጻእ ዝብል ሓሳብ ዝቐደመ ሓሳብ ከም ዝኾነ ኣብዚውን ጎይታ ከም ነጥቢ ይቕመጸሎ መንግስቱ ዝደሊ ሰብ መጀመርታ ጽድቂ ኣምላኽ ዝደሊ ሰብ ንሱ ዘልዮ ኩሉ ከም ዝስዕቦ ኢየሱስ ደጋጊሙ ዝማህሮ ትምህርቲ እዩ እዚ እቲ ኣቀዲምና ክንጽልዮ ክንደልዮ ዝግባአና እቲ ዘለዓለማዊ ዝኾነ እቲ ሓሳብ ኣምላኽ ዘለዎ ብዛዕባ መንግስቱ ብዛዕባ ፍቃዱ ከም ዝኾነ ክንፈልጥ ይግባአና እዩ ናብ ጸሎት ክንመጽእ ከለና ድሌታትና ጥራይ ተቐቢልና ንኸደሉ ቦታ ኣይኮነን ጸሎት ኣብ ልቢ ኣምላኽ ንዘሎ ሓሳባት ክንገብር ምስ ፍቃድ ኣምላኽ ንሰማምዓሉ ቦታ እዩ ንከብድና ንክዳና ንበልዖን ሰትዮ ነዚ ምድራዊ ነገራት ብዛዕባ ስፔዛና ብዛዕባ ዘድልየና ነገራት ናይ ሕቶ መቕረቢ ቦታ ኣይኮነን ጸሎት ከምኡ ክንሓትት ብዛዕባኡ ድማ ኣምላኹን ከም ዝግደስ ንሱታቱን ኩሉ ካብኡ ከም ንቕበሎ ከም ክገልጽ ከሎ ብዛዕባኡን ክንጽሊ ከም ዝግባአና ይነግር ቀዳማይ ኮይኑ ግን ከም ዘይመጽእ ኢየሱስ ክርስቶስ ነዚ ነጥቢ ዝቐምጥ ዘሎ ጸሎት መጀመርታ ንኣምላኽ ክብሪ እንዳሃብና ካብኡ ድማ ኣብ ሓሳብ ኣምላኽ ኣቲና ብዛዕባ መንግስቱ ብዛዕባ ፍቃዱ በዚ ዝተኣነየ ኣእምሮ ውሽጢ ኮይና ክንጽሊ ከም ዝግባአና ኣብኡ ድማ ዝጽሊ ነዚ ቀዳማይ ዝገበረ ሰብ ብዛዕባ ናይ ዕለት እንጌርኡ ካብ ኣምላኽ ከም ዝጽበዮ ወይ ድማ ንኣምላኽ እናተወከለ ብዛዕባ መነባብርኡ ኩሉ ካብ ኣምላኽ ከም ዝቕበሎ ተኣማሚኑ ከም ዝቕጽል እዚ ቃል ዝነግረና ዘሎ ስለዚ እቲ ቅድም ዝግብኦ ክንፈልጥ ይግባአና እዩ እግዚአብሔር መንግስቲ ዝቐድም መጀመርታ ናይ መንፈስና ጉዳይ ዝቐድም ኢየሱስ ኣብቲ ሰይጣን ምስ ፈተኖ ብዛዕባ እቲ ነቲ እምኒ ናብ እንጌራ ቀይሮ ምስ በሎ ጎይታ ኢየሱስ ዘምጽኦ ነጥቢ ድማ እዚ እዩ ሰብ ካብ ኣፍ ኣምላኽ ብዝወጽእ እምበር ብእንጌራን ማይን ጥራይ ከም ዘይነብር በቲ ጠፋኢ ነገር ጥራይ ከም ዘይነብር እቲ ናይ መንፈሱ ጉዳይ
ናይ ቃል ኣምላኽ ፍቓድ ኣምላኽ ሓሳብ ኣምላኽ ናይ እግዚአብሔር መንግስቲ ንሱ ናይ መንፈሱ ኩነታት ኣዝዩ ኣገዳሲ እዩ ንሰብ ኣብ መንፈስካ ነገራት እናተበልዐ ህይወትካ እናተወድአ እናወደቕካ ብደጋዊ ጽባቐ ብደጋዊ ክትረኣይ ምፍታን ትርጉም የብሉን እቲ ዘለዓለማዊ ነገራት ክነቐድም እቲ ናይ መንፈስና ኩነታት ክነቐድም መንፈስና ብቃል ኣምላኽ በቲ ካብ ኣምላኽ ብዝወፅእ ሓሳብ ክምላእ ብኡ ክትህነጽ ንኣምላኽ ብምእዛዝ ምስ መንፈስ ቅዱስ ብምምላስ ብቅድስና ንቃል ኣምላኽ ብዝሰማማዕ ህይወት ብምኻድ ብጸሎት በዚ ህይወት ዝተሃንጸ መንፈስ ውሽጣዊ ሰብና በዚ ክህነጽ በዚ እናበሰለ ሙሉእ ክኸውን ካብኡም ብምቕጻል ድማ በቲ ማዕሪኡ ድማ ነቲ ስጋናውን ዝግባእ ቦታ ክህልዎ ወይ ድማ ብጥዕና ዘድልየና ምግቢ ዘድልየና ጉዳያት ኩሉ ማዕሪኡ ባላንስድ ዝኾነ ሚዛናዊ ዝኾነ ህይወት ክህልወና ከም ዝግብኦ እዩ ክንሕዝ ዝግብአና እግዚአብሔር ኣምላኽ ንእስራኤላውያን ኣብ ምድረ በዳ ዘድልዮም ኩሉ ይመልኣሎም ነይሩ እናጉረምረሙ ብዓመፃ ገረ እግዚአብሔር መና እንዳሃቦም ከሎ ስጋ ይወሃብና እንዳበሉ መና ሰማያዊ ማዕዲ እንዳሃቦም ከሎ ናይ ግብፂ ማዕዲ ናይ ግብፂ ሽጉርቲ ይናፍቆ ከም ዝነበሩ እዚታት ኩሉ ህይወቶም ናይ እግዚአብሔር ምልኣት እናረኣዩ ናይ እግዚአብሔር ቀረባ ህይወቶም ብተኣምራት እናንበሮም እናረኣዩ ናይ ልቦም ድሌት ግን ምድራዊ ነቲ ጣፋዊ ዝጠፍእ ከምኡ ድማ ናይ ከብዶም ጥራይ ኮይኖም ስለዚህ ቃል ኣምላኽ ክነገልጽ ከሎ እግዚአብሔር በቲ ስጋዊ ነገር ጸጊቦም ይብልና በቲ መንፈሶም ግን እናዓበሩ ወይ ድማ መንፈሳዊ ውድቀት ግን ኣብ ህይወቶም መጽዩ እዚ መብዛሕትኦም ድማ ምድረ በዳ ጠፍዮም እግዚአብሔር ካብ ከምዚ ዓይነት ውድቀት ክንወጽ ይደለየና ቀዳምነት ክንህቦ ዝግባአና ናይ መንፈስ ወይ ድማ ናይ ውሽጣዊ ሰብና ኩነታት እዩ ምስ ኣምላኽ ሕብረት ዘይገበርና ጎይታ ኢየሱስ ክርስቶስ ወይ ድማ መንፈስ ኣምላኽ ኣብ ልብና ከም ዘሎ ርግጸኛታት ዘይኮንና ዘለዓለማዊ ኩነታትና ድሕሪ ሞት ዘለና ኩነታት ነዚ ኣርጊጽና ምስ ጎይታ ወይ ድማ ናብ ሲኦል ከይኮነስ ናብ ዘለዓለም መንግስቲ ኣምላኽ ክንኣቱ ናይዚ መረጋገጺ ተዘሒዝና እዚ ህይወት ወይ ድማ ንክተሎ እምነት ምቕጻል ከንቱነት እዩ ወይ ድማ ስለ ምግቢ ስለ ማዕዲ ስለ ምድራዊ ነገራት ጥራይ መንባር ከንቱነት እዩ ነቲ ዘለዓለማዊ ኩነታት ክንሓስብ ሕጂ ደው ኢልና ንህይወትና መጻኢና ዘለዓለምና ናይ ዘለዓለም ውሳኔ ክንውስን ንጎይታ ኢየሱስ ክርስቶስ ከም ናይ ግሊ መድሓኒና ጌርና ናይ ብሕቲ መድሓኒና ጌርና ይደልየካ ኣለኹ ጎይታ ይኩን ኣምላኽ ይኩን ድሕጂ ህይወተይ ንዓኻ ይህብ ንዓኻ ከስዕብ ይውስን ኣለኹ ኢልና ሓጢአትና ኩሉ ክንእመን ኣብ ቅድሚ መስቀሉ ድማ ክንድርቢ እናቱ ጽድቂ እናቱ ምሕረት እናቱ ፍቕሪ ድማ ክንቀበል ኣብ መስቀል ምእንታና ዋጋ ከም ዝኸፈለ ተረዲኡና ምስኡ ሕብረት ክንገብር እዚ ቀዳምነት ክወሃቦ ዝግብኦ ነገር እዩ ኩሉ ሸዓብ ኩሉ መነባብሮና ድማ ቅድም ዝግብኦ ናይ እግዚአብሔር ሓሳብ ናይ መንግስቱ ሓሳብ ወይ ድማ ከም ቃሉ ንምንባር ንዑ ንምእዛዝ ንዑ ንምሕጓስ ክኸውን ከም ዝግብኦ እቲ ካልእ ኩሉ ዝስዕብ ወይ ድማ ካልኣይ ከም ዝኾነ እዚ ኣቐዲምና ክንውስኖ ዝግባአና ነገር እዩ ኣብዚ ኢየሱስ ነዚ እዩ እቲ ክሰርዖ ከሎ ነቲ ነጥብታት እግዚአብሔር ኣቦነት ድሕሪኡ ናይ መንግስቲ ጉዳይ ድሕሪኡ ድማ ናይ ፍቓድ ኣምላኽ ምግባር ካብኡ ድማ እቲ ዘድልየና ጉዳያት ኩሉ ዝሓልየልና ኣምላኽ ከም ዝኾነ ኣቦ ከም ዝኾነ ንውሉዱ ዘጥሚ ኣቦ ከም ዘይኮነ እግዚአብሔር ዘድልዮ ኩሉ ዝመልእ ኣቦ ከም ዝኾነ እዩ ዝምህር ዘሎ ኢየሱስ ኣብ ትምህርቱ ክገልጽ ከሎ እንታይ ኢሉ ክፉኣት ከለኹም ሰናይ ውህበት ንደቅኹም ምሃብ ካብ ፈለጥኩም እቲ ሰናይ ዝኾነ ናይ ሰማይ ኣቦኹም ማዕረ ክንደይ ኣብሊፁ ካብ መንፈሱ ዝህብ ይብሎ ኣብ ሊፁ ክህብ ዝኽእል ኣብ ሊፁ ዝባርኽ ኣቦ ሰማያዊ ኣቦ እዩ ዘለና ስለዚ ንእግዚአብሔር ክንእመኖ ይግባአና እዩ ብዛዕባ ጉዳያትና ንእግዚአብሔር ክንእመኖ ይግባአና እዩ ብዛዕባ ናይ ዕለት እንጌራ ምጽላይ ኢየሱስ ዝምህረሉ ምኽንያት እቲ ደቂቕ ንብሎ ወይ ድማ ከም ንቡር ከም ልሙድ ኮይኑ ኣብ መዓልታዊ ህይወትና ንረኽቦ ጉዳያት ኩሉ ካብኡ ንቕበሎ ከም ዝኾነ
ክንፈልጥ ከም ዝግባአና ገይሩ እዩ እዚ ሓሳብ ዝህበና ዘሎ ከም መምርሒ ህይወትና ነፍስ ወከፍ ኩነታትና ንእግዚአብሔር ምእማን ህይወትና ክንገብሮ ይግባአና እዩ ስለ ነፍስ ወከፍ ጉዳያትና በአምላኽ እናተወከልና ምብላዕ ምስታይናውን ናቱ ውህበት ከም ዝኾነ ክንፈልጥ እቲ ኣብ ኢድና ዝኣተወ እቲ ሓይልና ክእለትና ጥበብ ምስተውዓል ፍልጠት ዝሃበና ቦታታት ዕድላት ዝሃበና ሰባት ወይ ድማ ገንዘብ ንብረት ኩሉ ካብኡ ከም ዝኾነ ንዑ እናተወከልና ከም ንነብር ክንፈልጥ ይግባአና እዩ ኣብዚ ዘመን ገንዘብ ከለካ ምንም ክትንቀሳቀስ ዘይትኽእለሉ ህይወት ውሽጢውን ክትኣቱ ትኽእል ኢኻ እቲ ገንዘብካ ዘይሰርሓሉ ኩነታትን ክኣቱ ይኽእል እዩ እዚ ብብዝሒ ገንዘብ ኣይኮነን ሰብ ዝነብር ዘሎ ኣዝማድ ከለውኻ ዝሕግዙ ብዙሓት ከቢቦምኻ ከለው ካብ ማእከሎም ሓደ እኳ ክምለስ ክሳዕ ዘይክእል ዓቕሚ ክሳዕ ዝስእን ወይ ድማ እናኽኣለው ምንም ክገብር ክሳዕ ዘይክእል ኩሉ ክዕፀው ይኽእል እዩ ስለዚ ንእመኖ ገንዘብ ንእመኖ ሰብ ወይ ድማ ንእመኖ ስልጣኑን ክህሉ ከም ዘይክእል ምትእምማና ኣብ ኣምላኽ ጥራይ ክኸውን ከም ዝግብኦ ክንፈልጥ ይግባአና እዩ ናቡከደነፆር እቲ ናይ መንግስቱ ጠርዚ ስልጣን ምስ ረኣየ ኣብ ላዕሊ ደይቡ እዚ ኩሉ ብሓይለይ ብዓቕመይ ብስልጣነይ ክብል ምስ ጀመረ ሽዑ ናብ እንስሳ ከም ዝተቐየረ ናብ ኣራዊት ከም ዝተቐየረ ቃል ኣምላኽ ይነግረና ንኣምላኽ ምውካል ሓይለይ ክእለተይ ንብሎ ነገራት ኩሉ ንሱ ከም ዝኾነ ንሱ ዝሃበና ከም ዝኾነ ክንፈልጥ ይግባአና እዩ ንእግዚአብሔር ክንውከሎ ይግባአና እዩ ስለ ንኽእሎ ኣይኮናን ዝኾነልና ዘሎ ኣምላኽ ኣብ ህይወትና ይሰርሕ ስለ ዘሎ ምሕረት ኣምላኽ ከም ዝኾነ ክንፈልጥ ንዑ እናተኣመና ንዑ እናተወከልና ምኻድ እዚ ህይወትና ክኸውን ከም ዝግብኦ ካብ ኣምላኽ ምጽባይ ኩሉ ትኽእሎ ክእለታት ኩሉ ድማ ንዑ ምእማን እዚ ኣገዳሲ ናይ ክርስትና ህይወት ወይ ድማ መጽሓፍ ቅዱሳዊ ትምህርቲ እዩ ስለዚ ንእግዚአብሔር ክንእመኖ ብዛዕባ ጉዳያትና ኩሉ ይግባእ እዩ ኣብዚ ኢየሱስ ክርስቶስ ናይ ዕለት እንጌራና ኢሉ ድማ ነቲ ነጥቢ የምጽእ ብዛዕባ መዓልታዊ ንረኽቦ ጉዳያት ይዛረብ ዘሎ ናይ ሕጂ ዝረኸብናያ ካብ ኣምላኽ ከም ዝኾነ ብዛዕባ ጽባሕ ክንጭናቕ ከም ዘይግባአና ኢየሱስ ደጋጊሙ ይምሂሩ ንኣዋፍ ሰማይ ክንርኢ ፍጥረት ኩሉሲ ብዛዕባ ጽባሕ ከም ዘይጭናቕ ንሕናውን ዝሓሊ ኣቦ ከም ዘለና ፈሊጥና ክንጭናቕ ከም ዘይግባአና ሎሚ ዝተዋሃበና ብምስጋና ክንቅበል ከም ዝግባአና ንእግዚአብሔር ክብሪ ክንህቦ ከም ዝግባአና ክንፈልጥ ይግባአና እዚ ማለት ክንምድብ ወይ ድማ ብዛዕባ ጽባሕ ክንሓስብን መደባት ክነውፅን ኣይግባአን ኣይኮነን ናብ ጭንቀት ወይ ድማ ብሓይልና ብክእለትና ከም ንገብሮ ኮይና ከምዚ ከይከውን ናብ ፍርሂ ወይ ድማ ናብ ብዙሕ ሓሳባት ካብ ዓቕምና ንላዕሊ ናብ ዝኾነ ጉዳያት ክንወፅእ ብዛዕባ ጽባሕን እቲ ሎሚ ዘንበረና ኣምላኽ ከም ዘንብረና ምሳና ከም ዘሎ ተኣሚንና ምኻድ ኣገዳሲ ነጥቢ ከም ዝኾነ ኢየሱስ ዝምህር ዘሎ ስለዚ ንዕለት እንጌራና ሃበና ኢልና ክንእመኖ ዝግባአና እግዚአብሔር ኣሎ ንእስራኤል ኣብ ምድረ በዳ ዘድልዮም ኩሉ መልኢሎም ነቲ ምድረ በዳ ማይ ኣዚዙ ማይ ሂቦም ነይሩ ነቲ መሪር ዝነበረ ማይ ይልውጦ ጣዕሚ ሂቦም ነይሩ ካብ ከውሒ ማይ ይወፅኣሎም ነይሩ ካብ ሰማይ ናይ መላእኽቲ ምግቢ ይልእኸሎም ነይሩ ስጋ ብዝደለየሉ እዋናት እግዚአብሔር ስጋ ይህቦም ነይሩ ሙሴ ተጨኒቑ እዚ ኩሉ ኣሽሓት ህዝቢ ሎሚ ኣሽሓት ኣብ ዑርተት ሓሪዶምሲ ይኣክል ዶ ኢሉ እንዳሓሰብ እናተጨነቐ ከሎ ናይ ሰማይ ኣምላኽ ግን ንህዝቡ ዝሓሊ ኣብቲ ውድቀቶም ኣብ ምጉርምራሞምን ዝባርኾም ዝነበረ ኣምላኽ ነቲ ህዝቢ ክባርኽ ከሎ ብሓንቲ ለይቲ ብሓደ ንፋስ እግዚአብሔር ነቲ ህዝቡ ብስጋ ከጽግቦ ከሎ ቃል ኣምላኽ ይርአና ንእግዚአብሔር ግን ስለ ዘይኽበርዎ ብዛዕባ ስጋ ብዛዕባ ማኣዲ ቀጻሊ ዝጭነቐሉ ጉዳያት ንሱ ስለ ዝነበረ ናይቲ ዘለኣለማዊ ሓሳብ ኣምላኽ ስለ ዘይተረድኦም መብዛሕትኦም ኣብ ምድረ በዳ ጠፊኦም ይብለና ስለ ዘይምእማኖም ኣብ ምድረ በዳ ጠፊኦም ብዛዕባ ምድራዊ ነገራት ጥራይ ስለ ምሕሳቦም ኣብ ምድረ በዳ ጠፊኦም ሕጂ እውን እግዚአብሔር ለጋስ ለውሃ ኣምላኽ እዩ ዘንብር ኣምላኽ እዩ ዘድልየና ኩሉ ዝመልእ ኣምላኽ እዩ እቲ ምርካብናን ምስኣናን እቲ ናይ ምድራዊ ነገራት ምግቢ ማኣዲ ክዳን እቲ ከባቢና ዘሎ ነገራት ካብዚ ዝሓለፈ ክንሓስብ ይግባአና እዩ ህይወት
أزيو كبر نجرات الله كم مجبيز خبر نجر الله ننفس خامتنك مس أملا خبرة مجبر أزيو كبر نجاريو نعون تقدمنا التي كلا كله كلا أيو سلازي قويتا يسوس كريستوس بزي لجاس خنا أملا كتأمامنو أبو كم زلنا كنفلت صلوتنا مزي أبو نعو بمتأمان كون كم زجبو يسوس يمهر الله أزي كتصالي هوتنا نجزافير نتأمنا كون يجبو يسوس أبزي بوتا زمهراتي كلا حساب صلوت نعركي بوتا كم زخاني نحنا نزبدلنا يقرأ كم زبلنا لهم بدلنا يقرأ بللنا يلو نتوم نزبدلنا يقرأ كم زبلنا لهم اتي نا يسوس كريستوس نتبع بزي أقدمو بدلنا يقرأ بللنا مو نزبدلنا يقرأ نبلل لهم أيكونا نزبل الله مجمرتا هيوتو زعري سبي زارب زلو أبسي مسحواتو زلو قدات زعري سبي زارب زلو محرت زي مقبار نسألوتنا أزيوز عنكف اجزابير حادا نسألوتنا كيسم عنا زقبر نتبي محرت زي مقبار كم زخونا كنفلت إلو تيك قدم زقبقو ينقرنا له تيك قدم زقبقو نحاوخا ويدمانتي زبدلكا يقرى مباليو أبزي أبتي بفلاي أبتينا إنجليش قال our debtors يبلو سب عدا أب عدا زحازنا يوم ويدما عدانا زي كفلنا ويدما أب لبنا نزحزنا يوم ويدما زبدلونا زبل قال يتقال بزعبازي تمرتيو دما دغاغي مو زمهارو تمرتيو بفلاي دما يسوس كريستوس حنتي أبنت أمصيو حدا نغوس ويدما حدا غويتا كم زنبره نباريو كم زلقحو كخفل سلازيك على كخفلون كسع زيك لو أزيو كبور أزيو كبيد عدا سلازنبره اتي عدا دما زأسرو كم دما صدرو كله ندقو كله أبارنت أمشات زأتو كم زنبره اتي غويتا جن سلازلمنو محرت كبر الله سلازبالو محرت كم زغبرلو بزح زنبره عدو نصا كم زبالو ينغرنا ازي محرت تغبرلو سبكن مسوصه ابكندي بتي محرت تغبرلو نات حغوسنا مسكنا نتوم نسون كم عدا زحزوم محرت ابكندي مغبر ازيون اشتاب زيو وحد عدا زنبرو اركو حيزو كم كسع زخفل كم زأسرو كي نغرنا زي مسلازي زي غويتا دما مسمعه بزعبا زي سبزي زغبرو كله مسمعه كم زأسرو كسع عدو زخفل كله نغراتو كوسد عدو كخفل اب بيت مأسرتي كزأتو قال املاخ ينغرنا اتي بزح محرت تغبرلو ناتي وحد محرت زي غبرلو مخنيات انتايو اتي أزيو كبير زنبرا بدلنا قبلنا كله أمنخ يقرأ إلونا كله نتي قرب نشتي بحال بمرف استوغا أنايا نشتي بدل حيزناك أبغانينا محرت كجبر كسع زي كال عينت ويدما نتي سب نسيطان نسيول حليفنا كسع نهب كان زملأ مرات زملأ هيوات وشتي يوتنا زغود نكال اوتن زغود مأسرتي وشتي ناتولو مخنيات انتايو محرت كنغبر كم زغبانا يسوس زمهر زالو ازيو بزح زخونه زل علماوي بدلنا بغويتا بيسوس كريستوس امسقل واغا تخفلو امسقل نتي بدلنا كله يركبل زغبرو يفلطون يوم محرت غبرلهم زبلا غويتاينا نفلط منتي حاتياتنا مسقل واغا زخفل غويتاينا نفلط منتي بدلنا نحدا ودو زهاب ابو إنا نفلط نعرقي زمص املخ إنا نفلط عرقي داليو نابو كنملس داليو بديلنا كلنا حاتينا كلنا كابو رحقنا كلنا كقربنا نعرقي تبغس املخ بعلو مصيو زتس املخ إنا نفلط سلازي نحنا حد حدنا ما اكلنا نزلو
ምሕረት ከይንገባበር ምኽንያት ኣይህበናን እግዚአብሔር ብዘይ ይቕረባል ወይ ድማ ብቂምታ ወይ ድማ ሕነን ምፍዳይ ምትሳ እዚ አንጻር አምላኽ ምትሳ እዩ ነቲ ዝተገብረልካ ምሕረት ምርሳዕ እዩ አምላኽ ንዝሃበካ ዕድል ምርጋጽ እዩ ስለዚ ጎይታ ኢየሱስ ክምህር ከሎ እቲ ቅድም ዝግብኦ ምስ ሓውኻ ንዘለካ ጉዳያት ምዕራይ እዩ እቲ መስዋዕቲ ክስው ዝመጽእ ኣብ ቅድሚ አምላኽ ዝመጽእ ሰብ ኩሉ መጀመርታ ምስ ሓው ዘለዎ ጉዳያት ከዕሪ ክኸይድ ከም ዝግብኦ ጎይታ ይምህር መጀመርታ ኪድ ምስ ሓውኻ ንዘለካ ጉዳይ ኣዕሪ ይብል እዚ ከይገበረ ናብ አምላኽ ምምጻእ እዚ ግብዝነት እዩ ናይ ሓሶት ህይወት እዩ እቲ ጸሎትና ድማ ከንቱ ጸሎት እዩ ዝኸውን እቲ ምሕረት ዝሃበና አምላኽ ነቲ ዝተቀበልናዮ ምሕረት ንብዙሓት ክንህብ መሊኡ ዝተርፍ ምሕረት ንካልኦት ክንህቦ ንኽእል ምሕረት ከም ዝተውሃበና ክንፈለጥ ይግባአና እዩ ስለዚ እቲ ኣቀዲምና ክንገብሮ ዝግባአና ንዝበደሉና ይቕረ ምባል ከም ዝኾነ እዩ እቲ ንዝበደለካ ይቕረ ምባል ቀሊል ከም ዘይኮነ ግልጽ እዩ ብቐሊሉ ምሕረት ይገብር ኣለኹ ምባል ቀሊል ተዝኸውን ነይሩ ኢየሱስ ክርስቶስ ኣብ መስቀል መሞት ኣይመድለዮ ነይሩ ስለ በደልና ኢና ስለ አምላኽ ዝበደልናዮ ዘይግባአና ስለ ዝገበርና እዩ ንኢየሱስ ክርስቶስ ምሕረት ምግባር ክሳዕ ናይ መስቀል ሞት ዋጋ ክኸፍል ገይርዎ እዩ ከቢድ ቃንዛ ከቢድ መሪድ ዝኾነ መገዲ ክሓልፍ ትሕት ክብል ገይርዎ እዩ ምሕረት ምግባር ትሕትና ይሓትት እዩ ቀሊል ኣይኮነን ነቲ ቁስሊ ዘለዎ ኣዝዩ ድማ ዝቐንዙ ኩነታት ውሽጢ ምሕላፍ እዩ እዚ ማለት ግን ክግበር ኣይክእልን እዩ ማለት ግን ኣይኮነን ኣዝዩ ከቢድ ዝኾነ ናይ መንፈስ ውድቀትና ከተስእ ዝኽእል ኣምላኽ እንተሎ ንመንፈስና ዘጥዓየ እግዚአብሔር እንተሎ እቲ ኣብ መዓልታዊ ህይወትና ክዕረይ ዝኽእል ይቕረ ኢለለኹ ኢልና ነገራት ክንዕርየሉ ሞት ወይ ድማ ስቃይ ቃንዛ ክንሓልፈሉ ዘይግባአና ብነፃ ክንህቦ ንኽእሎ ብነፃ ዝተዋህበና ምሕረት እግዚአብሔር ብዛዕባ እዚ ይዛረብ ዘሎ ስለዚ ጎይታ ኢየሱስ መጀመርታ ምስ ሓውና ይቕረ ክንብል ከም ዝግባአና ይዛረብ ምናልባሽ እዚ ከቢድ ኮይኑ ዝረአየና ከመይ ገይረ ይቕረ ክብል ይኽእል ንብል ሰባት መጀመርታ ልብና በመንፈስ አምላኽ ክፍተሽ ልብና ምስ አምላኽ ክንዓሪ ይግባአና እዩ ኩሉ ሻዕ ንሕና ከም ተበደልቲ ኮይና ወይ ድማ ካልኦት ከም በደልቲ ጌርና ምስአል እዚ ምስ አምላኽ ንዘለና ነገራቱን ከበላሹ ዝኽእል ነገር እዩ ስለዚ መጀመርታ መንፈስ ቅዱስ ህይወትና ልብና ክፍተሽ ዝበደልናዮ ኩሉ ብዓይኒ መንፈስ አምላኽ ብዘርኤና መገዲ ህይወትና ክንፍተሽ ይግባአና እዩ ድሕሪኡ አምላኽ ንዘርኤና ነገራት ኩሉ ኣብ ቅድሚ አምላኽ ክንእመን ብፍላይ ድማ ምሕረት ዘይ ምግባር በዓሉ አምላኽ ዘጉሂ መንፈስ አምላኹን ምብዳል ስለ ዝኾነ ብዛዕባ እዚ ሓጢያ እዚ ንእግዚአብሔር ክንእመንን ይቕረ ክብለና ኣብ ቅድሚ አምላኽ ክንመፅን ይግባአና እዩ ኣብዚ ምስ አምላኽ ነገራት እናዓረና ከለና ኣብዚ ናይ ጸሎት ጊዜ ወሲድና ነቲ በዲሉና ዝበልናዮ ሰብ ምጽላይ ድማ ይግባእ እዩ ጎይታ ሕነፍደለይ ኢልና ክንጽልይ ከይኮነስ እግዚአብሔር ምሕረት ክገብር ልብና ክፍታሕ ነቲ ሰብ ድማ ካብ ልብና ክንፈትሖ ነፃ ክንገብሮ ክንባርኾ ምእንትኡ ክንጽልይ ካብ ልቢ ካብ ውሽጢ ዝኾነ በረኸት ክንባርኾ አምላኽ ከምቲ ምሕረት ዝገበረልና ነቲ ሰቡን ምሕረት ክንገብረሉ ምስ አምላኽ ብልቢ ክንውድኦ ብጸሎት ክንውድኦ ይግባአና እዩ ነቲ ሰብቲ ሰናይ ክኾነሉ ምብራኽ ጽቡቕ ክኾነሉ ምብራኽ ህይወትና ነፃ ምግባር ካብቲ ቁስሊ ካብቲ ቃንዛ ፈውሲ ክንቀበል ምስኡ ድማ ንጎይታ ክንሓቶ ጸጋ አምላኽ ወይ ድማ ክርስቶስ አባና ክገለጽ ናቱ ባህሪ ኣብ መስቀል ነቶም ዝበደልዎ በደሎም ሕደገሎም ኢሉ ዝጸለየ ጎይታ ኢና ንፈልጥ ስለዚ እዚ ዓይነት ህይወት አባና ክገለጽ ጸጉኡ ክገለጽ ክርስቶስ አባና ክነብር ናቱ ባህሪያት ክገለጽ ኩሉ ሻዕ ናይ እግዚአብሔር ጸጋ ህይወትና ክገለጽ ክንጽልይ ይግባአና እዩ ብዝተቀበልናዮ ጸጋ ነነብሮ ህይወት እዩ ናይ ክርስትና ህይወት ብናትና ክእለት ኣይኮንናን ክንነብሮ ንኽእል ምሕረት ምግባር ክርስቶስ አባና ዝነብሮ ህይወት እንተዘይኮይኑ ብሰብ ዝከኣል ህይወት ኣይኮነን
ናይ ሰብ ባህሪ ሕነ ምፍዳይ እዩ ናይ ሰብ ባህሪ ንዝጸልኦ ምጽላእ እዩ ንዝበደሎ ምብዳል እዩ ነቲ ዝወግኦ ምውጋእ እዩ እቲ ክርስቶሳዊ ዝኾነ ብክርስቶስ ተቀበልናዮ ባህሪ ግን ኢየሱስ ክርስቶስ ከምቲ ከም ናይ አቤል ደም ሕነ ክፍደሉ ወይ ድማ ዋጋ ክፈል ዝእዊ ከይኮነስ ናይ ኢየሱስ ክርስቶስ ደም ንምሕረት ዝእዊ ደም እዩ ይቕረ ክበሃል ምሕረት ክግበር ዝሓትት እዩ ስለዚ ክርስቶስ አባና ኮይኑ ነዚ ህይወት ክገልጾ ጸጋ አምላኽ ክንቀበል ብእምነት ክንቀበሎ ይግባአና እዩ ካብኡ ብምቕጻል ንዳቢሎስ ወይ ድማ ሓሳብ ዳቢሎስ ክንጻረር ይግባአና እዩ ነቲ ዝመጸና ሓሳባት ከምዚ ኮይ ገይሩኒ ከምዚ ኮይ ነዚ እንዳበለ ዝመጽ ሓሳባት ኩሉ ክንጻረር ይግባአና እዩ እቲ አእምሮ ዝና ዝመጽ ኩሉ ናብ ሰናይ ክንቀይሮ ምሕረት ገይረለኹ ይቕረ ኢለለኹ ኣነውን ምሕረት ዝተገብረለይ ሰበ ኣነውን ምሕረት ክገብር ይግባአኒ እዩ እግዚአብሔር ከምቲ ንዓይ በደለይ ይቕረ ከም ዝበለ ኃጢአተይ ድማ ኩሉ ከም ዝገደፈለይ ኣነውን ድማ ይገድፍ ኣለኹ እናበልና ነቲ ጸላኢ ዘምጽኡ ሓሳባት ኩሉ ክንጻረር ወይ ድማ ክንቃወሞ ይግባአና እዩ ኣብዚ የተሒዙ ኢየሱስ ክርስቶስ ንሕና ዝበደሉና ይቕረ ከም ንብል በደልና ይቕረ በለልና ኢሉ ወይ በደልና ሕደገልና ኢሉ እታ ካልአይቲ ክፋል በደልና ሕደገልና ትብል ሓሳብ እቲ ምስ ኣሕዋቱ ወይ ድማ ጉዳያቱ ዝዕረየ ሰብ ምስ ኣምላኽ ድማ ምሕረት እናተቀበለ ዝመላለስ እቲ ክልተ ቃላት ተረአናዮ ወይ ምብዳል ወይ ድማ ዕዳ ዘለዎ ሰብ ኩሉ ሻዕ ዕድኡን ተዘይከፊሉ ወይ ድማ ኮነ ኢሉ ንዘበላሽዎ ምርጫ ወይ ድማ ከይተፈለጦ ክገብሮ ንዝግብኦ ነገራት ብዘይ ምግባሩ ዝተጋገዮ ጌጋ ነዚታት ኩሉ ኣብ ቅድሚ ኣምላኽ እሙን ኮይኑ ክመጽእ ይግባኦ እዩ ዘይግብአና ምርጫታት ብምምራጽና ዝመጽእ በደል ካብኡ ድማ ዝግብአና ብዘይ ምግባርና ዝመጽእ በደል ነዚ ኩሉ እዩ እዚ ቃል ዝጽንፍ ዘሎ ንዝበደሉና ይቕረ ከም ንብል በደልና ሕደገልና ኢሉ እግዚአብሔር ኣምላኽ ነቲ ኮነ ኢልና ዝተጋገናዮ ምርጫታት ዝዕሪ ኣምላኽ ምሕረት ዝገብር ኣምላኽ እዩ ወይ እውን ክንገብሮ ዝግብአና ዘይገበርናዮ ነገራት ነዚውን ኣብ ቅድሚ ኣምላኽ ብምእማንና ምሕረት ንቕበለሉ ቦታ እዩ ጸሎት እዚ ክንጽሊ ከለና ካብ ኣምላኽ ምሕረት ንቕበለሉ ቦታ ከም ዝኾነ ክንፈልጥ ኣለና ብዘይ ምእማን ወይ ድማ ኃጢአትካ ከይተኣመንካ ንርእስኻ ድማ ከይፈረድካያ ኣነ ኃጢአተኛ እየ ኣነ በዲለለኹ ከይበልካ ንኣምላኽ ድማ ምሕረት ከይሓተትካ ምሕረት ምቕባል የለን ካብ ኣምላኽ ምሕረት ክንቅበል ንሕኮይና በደልና ክንእመን ይግባአና እዩ ከምቲ ምስ ኣሕዋትና ዘለና ጉዳያት ብንጹር እዚ ተገይሩሎ እዚ በደል ተገይሩሎ ስለዚ እዚ ድማ ስለዝገበርኩም ምሕረት ይሓትት ኣለኹ ኢልና ብንጹር ክንገብሮ ከም ዝግባአና ዝተሓብአ ነገራት ክህሉ ከም ዘይግብኦ ከምኡ ድማ ኣብ ቅድሚ ኣምላኽ ግሉጽ ክንከውን ዝሓባእናዮ ነገራት ክህሉ ኣይግባአን እዩ እዚ ንእግዚአብሔር ምእማን ብፍላይ ድማ መንፈስ ኣምላኽ ኣብ ዝወቕሰና መንፈስ ኣምላኽ ንልብና ኣብ ዝትንክፎ ነገራት ብንጹር ኣብ ቅድሚ ኣምላኽ ክንእመን ይግባአና እዩ እቲ በብግዚኡ ህይወትና ዘጽሪ ናይ ኢየሱስ ክርስቶስ ደም እሙን ከም ዝኾነ እቲ እሙን ዝኾነ ናይ ኢየሱስ ክርስቶስ ደም ከጽርየና ዝኽእል ናይ ኢየሱስ ክርስቶስ ደም ኣብ ህይወትና ክንጥቀመሉ ወይ ድማ ኃጢአትና ተኣሚንና በቲ ደሙ ክንጸሪ ህይወትና ይግባአና እዩ ኣብ ቀዳማ ዮሐንስ ምዕራፍ 1 ካብ ቁጽሪ 7 ክሳብ 9 ቃል ኣምላኽ ከምዚ ይብለና ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣሎና ደም ኢየሱስ ክርስቶስ ወድውን ካብ ኩሉ ኃጢአት የንጽሃና እዩ ኃጢአት የብልና እንተበልና ንርእስና ንጽብር ኣሎና እታ ሓቂውን ኣባና የላን ኃጢአትና እንተተናዘዝና ንኃጢአትና ይቕረ ክብለና ካብ ኩሉ ዓመፃውን ከንጽሃና እሙንን ጻድቕን እዩ ይብለና ኃጢአት የብለይን ዝብል ሰብ እዚ ኣብ ሓሶት ወይ ድማ ኣብ ጥበራ ይነብር ከም ዘሎ ይዛረብ ዘሎ እቲ ኃጢአቱ ተኣሚኑ ናብ ቦይታ ዝመጽእ ግን ምሕረት ከም ዝቕበል ህይወቱ ከንጽህ ከም ዝኽእል ቃል ኣምላኽ ዝነግረና ዘሎ ኣምላኽ ብበደልና ሒዙ ንጥፍኣት ወይ ድማ ንፍርዲ ኣይኮነን ዝመደበልና
أتي أبدل أودك زلوا سب عدل توهي والله نابويتك متسخليو بدل يقرب ولا يكبل خليو أتي ناي كريستنا هيوت قال أملاخوي تمرتي دما أزيو ناي يسوع كريستوس تي ما أكلاينت أزيو أبتي زودقنا له هيوت متسع ويدما تصقا ويدما محرت ذهب أملاخ كم سلازلو እግዚአብሔር አምላኽ ናብዚ ድማ ዝዕድም ዘሎን ኩሉ ሰብ ብፍላይ ድማ ኣብ ውድቀት ኣብ ኃጢአት ንዘሎ ወዲ ሰብ ኩሉ ኢዱ ዘርጊሑ ብሓደ ወዱ ብጎይታ ኢየሱስ ክርስቶስ ምስ ገዛ ርእሱ ከተዓርቀና እግዚአብሔር ነዚ ደገ ይከፊቱ ዘሎ ክንእመን ኃጢአትና ተኣሚና ድማ ናብኡ ክንመጽእ ኣብ መስቀል ስለበደልና ዋጋ ከም ዝተኸፈለ ተረዲኡና ምእንታይ ኢኻ መስቀል ሞይትካ ስለዚህ በደለይ ይእመን ኣለኹ ኃጢአተይ ይእመን ኣለኹ ይቅረብ በለኒ ኢልና ናብኡ ክንመጽእ ናቱ ምሕረት ክንቅበል ናቱ ፍቕሪ ናቱ ጽድቂ ክንቅበል ይግባአና እዩ ኣብ መስቀል ምእንቲ ኃጢአትና ዋጋ ተኸፊሉ ዘሎ ስለዚህ ነዚ ዝተኸፍለ ዋጋ ክንቅበሎ ኣምላኽ ንዝሃበና ናይ ይቅረብ ዕድል ወይ ድማ ምሕረቱ ክንቅበል ደገ ከፊቱልና ስለ ዘሎ مسؤ بأمنت عرقي كنجبر بقويتها بيسوع كريستوس عرقي كنجبر هنا نتسوع زلنا نزي وسانة زي كوسنز دللي سب كاب حاتياتو كتصري مس قويتها مس أملاح عرقي كجبر هواتو مس أملاح كعري زل عالمو دما مس قويتها كجبر كاب سيول كاملت دللي سب كاب كلنا نعلم نيت علمات السرارها كنا جف دللي سب مس زي قويتها عرقي كجبر زقل له مجدي توهي بولو بأمنت يسوع كريستوس قويتا مخانو انت تأمينك بلبخا انت أمينك كتصدق يخيبلو سازي ازي وساني كنوسن خلينا لومي نزي وساني كوسن زدلي سب ددهري نزي حتصير صلاتي صلي قويتا يسوع يمسجنك اللهو سلا بدلي سلا حتياتي أمسكال سلا زموتك يمسجنك اللهو هيوتي دما نعخا يهب نعخا كسعب دما يوسن بدلي يقرب للي أمسكال مأنتي كم زموتك مأنتي حاتياتي واقع كم زخفلك زي إمانا لخو هيوتي دمانا أخايهب بقويتها بيسوس كريستوس سمي تصلي آمين زينا إمنت صلوتك بلبين تتصليها حجي ولود أملخ كم زخونك نكزيابير منفس دماوش تخاطي زل ألمك كم زغيرو رقص أن يخون زي نحقوس نكريستوس حقوس هيوتك دما كمل أوك الله كترئي جمريخا قال أملخ بمنباب أتحساسبها النباب رخا كأير مس بتصلوت دما هيوتك مس أملخ هنز مزت صليولك قال أملخ بقنع مقدي كمهروخا مزخلو سوات دما حبرة قبر بزي مقدي هيوتك نهنزك نكبري أملخ من ملاس كتكاليخا كساعتي مساعد كريستوس دما أمون كوين كان من ملاس بتصقى أملخ بمنفس كدوس حيلي نزين نتمهارك نعبخات خد الله هيوت وشتي تأتيخا زي كتجبرو نام عدكو أبزي تمرتيون تهتاتالي زي تمرتين ناتهتاتلنا هيوتنا كنها نزك قدمكم يدلي قدمي موداي حتصير صلوت بفلاي دما أبز تفلالي بوتا كوينا نايت صلوت هيوتنا زدخمه ويون دما صلوت زلنا أبدخام وإذ تفلالي عينت كونتا تسمعنا ناي امنت صلوت كنصلينا بقويتها بيسوع سمي تصلي الله أببوت وكينام تصلي وقص كازدلي زبالو كلهم برهان كتب الله نايت صلوت المرسي كتلطف بيسوع سمي تصلي الله نتي زدخمه كتبرت حيلي كتبو بيسوع سمي تصلي الله لبي كبرت نأخذ دلي منفس كفطر بيسوع سمي تصلي هيوتو زدخمه زتحرمه صلاة إذا خصو زباله كله لومي حرمنت كونالو بقويتها بيسوع كريستوس سمي تصلي الله برهان كان هزبخ كبصح عبيتك እግዚአብሔር አምላኽ ጸሎት ክትስል አበቦት ወደማ ዝጽልዩ ሰባት ክትስኡ ስለ ሃገሮም ስለ ህዝቦም ስለ ስድሮም ስለ ህይወቶም ዝጽልዩ ዝተቀቡ ሰባት ክትስኡ በጎይታ በኢየሱስ ስም ክትባረኽ እዚ ዘመን እዚ እግዚአብሔር አምላኽ አገልገልትኻ ዝትስኡ ጊዜ ከውን ጸልያለና ቤትካ ድማ በጸሎት መንፈስ ክትመላእ ንጸልያለና ትገብሮ ስለ ዘለኻ ድማ ነመስግን ኩሉ ክብሪ ንዓኻ ንጎይታ ኢየሱስ ይኹን አሜን ጎይታ ባርኩም በቲ ዝተዋሃዩ ዘሎ አድራሻ ሪኢቶኹም ሓሳብኩም ትህቡና እንጽበይና ሕቶታት እንተለኩም ክትልቁና ንጽበይና ጎይታ ባርኩም ሰላም አምላኽ ምስ ኩልኩም ይኹን